access. The Ethiopian leader on Tuesday spoke in Parliament on what he called an irreversible claim to the coastline. Ethiopia's request for access to the sea is irreversible. We have no intention of going to war with Eritrea. On the contrary, we are convinced that this issue can be resolved peacefully. كم تريوا زلهم تي mainstream media ويون استفل عليه ميدياتنا إنجليش exactly كم تني أبي أحمد إثيوبيا عن زدلي وغيرهم يمنتي story spin تقبروا زلوا ويون زروا زلوا ما مرحد ما كعبي متيوم of course نتايم زبلوا زلوا نا إثيوبيا prime minister نتي قداينا يفدق بقداينا بحري بس قربيت حجر عقاتي مزولة صقم بزته نكفتح إيدهم نكحوسو تعويد كم زجبرة يوم زنقر زلوا جن انت كايبلا الله يلوم يصف ماله Ethiopia's request for access to the sea is irreversible. اتي حتونا يفدق بحري أغرينا زلنا كملف زي كلي جدن يكون ملس مالسي ندحرك كملس هاي نقلنا جدن كنركب على نايز بنزله خمية قاعد ركبت لهم مرمى we have no intention أبوجز بحالكنا عتين دلنا نايب له نلولاو مريتنا كالا بحري بخمي من قد يخا تركب دراما فتيرة كركب يزبل الناس سلا زلو كتبل تخليخا كم تريوز اللي هاجن اتبيديا شفاني يبوكم زلو ينان رزالنا نزل قبلو مجمريا بين جميروهم ثلاث articles وسي نيران اتجايم انصار ايرترا كل غزي خنبل كلنا the game is rigged اتجايم انصار ايرترا كل غزي نيرترا مسيطان نيرترا جبنኛ مغبار نيرترا ابالوتا متقاس ኤርትራ ወላ ሓንቲ ሕማቅ ከይገበረት ከላውን ኤርትራ ምውንጃል ኣካል ናይ ተጻወታዩ እንታይም ዝብሉ ዘሎ ብሉምበርግ ቀዲሙ ውጽዩ ኣቢ ኢትዮጵያስ ኣቢ 6 mediation to ease tension with Eritrea እዚያታ ሄድላይን ያ መጀመሪያ ይፈልጡ እዮም ትገይም ከመይ ጌርካ ተጻወተ መሲልካ ታይትል ጥራይ ካትገብር እታ ታይትል ዝበጽሕ ሰብ ኣየንብብኒ ሀካ ይሰብ አርቲክል ዛዕባ አፍሪካ ክንብብ አይደለኒ እንታይ ግን ትብላላ ናይ ኢትዮጵያ ኣቢ ፕራይም ሚኒስተር ማለት እዩ 6 ካብቲ ኩሉ ዝበለኑ ኩናት ክገብር ኩናት ተጀሚሩ ከምዚ ክገብር ዝብሉ ዝዋዕለ ገዲፎም ናይ ኣቢ ኣሕመድ ናይ ሰላም ንሜዲዬሽን ንዘተን ንሽምግልናን ፃውዒት ከም ዝገብር ዘሎ ነቲ ምስ ኤርትራ ዝግበር ዘሎ ወጥሪ ምስ ኤርትራ ወጥሪ የለን ንሱ ኣብ ኤርትራ ኩናት ክጅምር ከም ዝደሊ ንጹር እዚ ግን ከመይ ጌርካ ልክ አልጀዚራ ረይቦም ኢትዮጵያ seeks international mediation in Red Sea access dispute with Eritrea it's a game ኩላቶም ተማኺሮም ኣብ ናይ በይኖም ቻት ኣለዎም ኣርእስ እንታይ ከም ዝገብሩ ወይ ተጠማሚቶም እዮም ዝገብሩ እዚ ድማ ሓደ ካብቲ ከብድኻ ቅርጽ ዘብለካ ምክንያቱ ከም ኤርትራዊ በድል ኣይትበድል ሕማቅ ትበል ኣይትበል ኤርትራ ኩሉ ግዜ ብሕማቅ ክትጥቀስ ከም ዘለዋ እዩ ወላ እውን ጠላእታ ቅሉዕ ዝኾነ ናይ ኩናት ኣዋጅ ክገብሩ ከለዉ ንሰላም ፃውዒት ይገብር ከም ዘሎ ገይሮም እዮም ሽፋን ዝህብዎ ዘለዉ ፌቨን ድማ ነዚ ፖስት ጌራቶ ነራ ኢንተርናሽናል ካቨሬጅ ኦፍ ስፒች ፌቨን የማነን ፈለው ግበርዋ ሓንቲ ካብቶም ዋዕሮ ዝኾነት ኤርትራዊት እያ ከም ትሪእዎ ዘለኹም ኢንተርናሽናል ካቨሬጅ ኦፍ ስፒች ኤምፋሳይዝድ ኣቢስ ሪኩዌስት ፎር ሜዲዬሽን እዚ ከም ትሪእዎ ዘለኹም ንኣቢ ንምሽፋን ዝግበር ዘሎ ፀወታ ኢና ንርኢ ዘለና እቲ ናይ መን ኢኻ ትብሎ ናይ ብሉምበርግ ኣቲና ዝረኣናዮ እንተሎ እውን ተመሳሳሊ እንታይ ዝብል ዘሎ ፕራይም ሚኒስተር ኣቢይ ኣሕመድ ሪአፈርምድ ኢትዮጵያስ ደጊሙ ናይ ኢትዮጵያ ባህጊ ናይ ባሕሪ ከም ዘለዎ ሃገሩ ኣብ ደገ ባሕሪ ዘይብላ ክትከውን ከም ዘይብላ ቀፂሉ ድማ calling the Red Sea issue as a legal, historical and existential question. He emphasizes the need for peace and principled dialogue with the neighboring country. ኣብዚ ኩሉ ዝብሎ ዘሎ ልኡላውነት ናይ ሃገር ክደፍር ይፍትን ከም ዘሎ ኣይገልጹን እዮም ታሪክ ድማ ይብሉ historical and legal gaps. Abiy stated that there is no official record or institutional decision documenting Ethiopia's loss of Red Sea. Exactly ነቲ ንሱ ዝበሎ ናራቲቭ እዮም ዘቐምጡ ዘለዉ journalism ማለት ግን ናይ ክልቲኡ ሳይድ ኣንቢብካ ነቲ ስቶሪ ብትክክል ከተውርዶ ዝግባኣካ he described the loss as gradual occurring over 30 years of conflict culminating in Eritrea's independence in 1993. Diplomatic position. Ethiopia's push for the sea is framed as a matter of economic survival, trade security, and regional stability. بس دارجا كل تي محبرسب عالم ميديا أبغون إثيوبيا كوينيو كده في التنزلوا. لذي بس خاين بتي again come to reward tension with Eritrea. The Prime Minister addressed post-Pretoria criticizing Eritrea's railway jobs. My goodness. እንታይም ዝብል ዘሎ ኣብዝኻ እዚ ኻቲ ካልእ ዓይነት ኣብ ፖለቲካ ዘሎ ሴኔተርስ ሬፕሬዘንታቲቭስ ካልኦት ፖለቲካውያን ኤሊት ነዚኦም ዘንብቦ በዚኦም ከዓ ዝውስኑ ኩሉ ግዜ ኢኻ ተመሳሳሊ ናይ ኣሜሪካ ፖለቲካ በዚ ናይ ብሉምበርግ ደ ኢኮኖሚስት ፎሬን ፖሊሲ ገለመለ ዝበሃል መፅሄታት ብኦም ይድፅሎ እቲ ጌም ድማ ብከምዚ እዩ ዝፅወት ስለዚ ናይ ኤርትራ ገለ ሕማቅ ንክግበር ዝግበር ዘሎ ድራማታት ኢና ንርኢ ዘለና እዚ እንታይ ዝብል ዘሎ
تي برايم مينستر سي دعر وعل بريتوريا إيرترا إثيوبيا وعل بريتوريا جيرا كنا نايت جراي مسودد إيرترا ويا تقطيعة إيرترا دما بوغيريا مهنياتو lasting peace requires a destruction of مهنياتو إيرترا انت يزبل مرقص نير وايزبل زلو هو حتى destruction of TPLF and تجراي نايت جراين ناي هو حتى تغلالا مدمساسيا تمرس نيرا بمبال أبتي أبتي وعل بريتوريا مسفرمت كم استقطعتي زنقر إيرترا نسبة تجراين هو حتى كدم سست دلني الأمان تزغون تاخد قبرت أمدا جيرا لا تا دامي سلام تايس أمدا بدأ حزبي أمدا دما ولا بوليتيكا أنت يكون أمدا مسزبي نسبة تجراي كده تفت دلني ران تتخول أنت تاخد قبرت أمدا جيرا لا باي ذا واي إذا سبزي كندا منتاي رسح بوليتيكيا مخانو بيمان تسقى كم فتشوا سلو زخنا تسقى يبلون جن اتي معرباو ميديا نعون مدحان زخدو زلو قعزو بكل من قدي مجنزاب أقداس كوني أنا لما دقاقيمنا نبلو زلنا دما إزوم حيلتات نريوم زلنا كل جزء نعون مدحان خدوا زخلو الرحكات أستوعي الكاميرا أيو أقداس خويني سمعني سلازي انتاي كريكم يا أبزعجي كنتنا قرات كنرينا مجمريا نمالس منابزي نزا زبلا زلو درو مستير نعطا نزا كبلاد صنعي بوعل بريتوريا غيرو وعل بريتوريا إيرترا كم زغطعة مغنياتو كدم سست حسب سلزنبرت نزبل ريتوناتو أبزيا كنسمعينا حقنا تاتا يمجر شوي سمعني عملو مزترا منا مكان ينبر وجع ولا بريتوريا هيربت كان هاسي اسكا تكمت اسكا هدار منامن ينبر طورنت كبالو ما سوستو زترا منا مكان ينبر متو منا مكان مزرا منا በዛን ሰዓት በአዲያቦ የመጣው በደደቢት ምናምን የነበረው እንትን የሚብሏቸው አቅጣጫ መቀየር አለብን ብሎ በአዲያቦ ወደ ሽረ የመጡበት ጊዜ ማለት ነው። በጣም ያው ጥሩ ስሜት አልነበረውም። ተግባብተው እና አብርሃም በላይ እና አበባው ምናምን ሄደው አግባብተው ካሳመኗቸው በኋላ አግዙ አሁን ልጨርሰን ነው። አሁን ይሄ አይመለስም፣ ይሄ በጣም አይመለስም። እናንተ ካላገዛችሁኝ ተመልሶ እንደገና ይመጣል 4 ኪሎ። ስለዚህ ማደርገው ሁሉ ማድረግ አለብኝ። ካሳ መክፈል ካለብኝም ካቆረፋችሁ زيادة السموع زلهم ملختي هذا كابتن زرسح تكباراتنا أبي أحمد زكالة فيديو مسير تراركب جيرة كاوز روحهم كحبري تاب مبال ستالين زوجان ستالين لما بدعميهم تارجت قبروا زلوا بس من طول تقرأي لا سلطوا عقاچو نات أورادي تنكاكتاچوال متو نانتنم يبغاچوال أباكاچوال ነው ብሎ አሳመኗቸው የመጨረሻው كم زيادة ريكم زلقوا تاستوري أبز بإنجليش ترجمنا لنا من البات كالو سبعة دما كابزو وسيتكم نامني وكتوز دوات خليهم أفتنا يمودا تسعة معلتات انتهي زبل زلو أبي أحمد تسفى ناي كوينات ناي تقرأي نخودا 9 معلتات أبصرف له مرحتنا إثيوبيا قبل عليه حزب تقرأي كبر ما نهزبن سراويتن بحدا جيروم كس أرجوهم زلهم تزاز توهيب كم زنبرة sending high ranking officials من مسيوم نيرم زي جنرال أبباو تحدث زبال أبراهام بلايتي تقرأي أبتي منيستر مكل خالي لو مزنبرو others to Eritrea their mission تقند الأماناتهم to secure direct military support from Eritrean forces led by General Halibay and his command. سلزي نايتي جنرال إيرترا جنرال إيوب حليباي زبال مالتيو نسو ناتو زمرحو متيو ملو حاجة سكبر لهم كتاو حاجة سكبر لهم نكلمنو نكمبر كويلهم زمت ويم اتمسج توهبهم دمان تاينيرو تجراي must be hit harder تجراي بزبرتعه لكيم كاد ما نخلو حويسكا بلوم يعني را نخلو هزبي ولا هو حد بهالديله نخلهم حويسكا بلوم ينيرو ما تيتا soldiers and civilians alike ስለዚህ ሰራዊትን ህዝብን ሲቪልን በሐደ ገር ካረሞ there were no distinctions ዝኾነ ነገር ከይትፈልዩ any weapon could be used any method justified ስለዚህ ዝኾነ ዓይነት አጽዋር ተጠቀሙ ዝኾነ ይኹን መንገድ ተጠቀሙ በዘይ ገለጸ ጋር እዚ ብጭብጥ ተሰነደ ከበኤርትራ መጽሐፍ ሪታይ as long as it is inflicted ክሳብ ናይ መወዳእታ ቃንዛ ኣብ ልዕሊ ህዝቢ ዝገበረ ኣብቲ ኩናት ድማ ስምብራት ዝገደፈ ጽቡቕ እዩ እቲ ጎል ድማ ዕላማናቶም ካ the goal was not just military victory but mass displacement ቀንዲ ዕላማናትና ድማ ወታደራዊ ዓወት ጥራይ ኣይኮነን እንታይ ዳ እቲ ህዝቢ ኣመና ምስ ሕመሞ ክግዕዝ ካብቲ ቦታ ነቲ ቦታ ክገፈሎም ህዝቢ ትግራይ ካብ ዓዱ ንክግዕዝ እዩ ነይሩ እቲ ዕላማ ስለዚ to push the population into neighboring regions and severe the TPLF from its civilian base እዚ እንታይ ማለት እዩ ህዝቢ ካብቲ ቦታው ከይዱ ናብ ካልእ ቦታታት ንክግዕዝ እሞ ህወሓት ካብ ህዝቢ ንክፍንጣሕ ስለዚ ካብቲ ህዝቢ ምስ ወፀ በይኑ ክተርፍ እዩ ወይ ክጠፊ እዩ ምስ ህዝቢ ተሓዲሙ ወይ ድማ በይኑ ከነጥፎ ኢና ካብ ዝብል እዩ ልዕሊ ኩሉ ድማ ተጋሩ ካብ ዓዶም ንክትሰናበትሉ ዝድለ ዝነበረ እዩ the underlying strategy was brutal without the people the TPLF will collapse ኩሉ እቲ ህዝቢ እቲ ቀንዲ ስትራቴጂ ናቶም እንታይ ነይሩ
ህወሓት ብዘይ ህዝቢ ትርጉም የብሉ ነቲ ህዝቢ ካብ ተሃገሩ ከም ዝግዕዝ ዝሞተ መይቱ ዝሃደማ ሃዲሙ እንተኸይዱ ህወሓት በይኑ ክተርፍ እዩ ብዘይ ኣቦ ገይሩ ድማ መጥፎ እዩ So Ethiopia reportedly offered unlimited compensation for Eritrea's cooperation, signaling a willingness to pay any price to crush Tigray's resistance. ስለዚ ነዚ ንምትግባር ድማ ኢትዮጵያ ኩሉ ዓይነት ካሕሳብ ኩሉ ዓይነት ገንዘብ ኩሉ ዓይነት ደገፍ ንኤርትራ ክትህብ ነዚ ኤርትራ ንክትገብረሎም ልዕሊ ኩሉ ድማ እንታይ እዩ ንትግራይ ንምጥፋእ ቃልሲ ናይ ህዝቢ ትግራይ ንምጥፋእ ኢትዮጵያ አብይ አሕመድ ማለት እዩ ኩሉ ዋጋ ንክኸፍል ድልው ከም ዝነበረ ዘረጋገፀሎም እዩ This phase of war marked as disturbing shift from conventional warfare to a campaign seemingly designed to break the spirit of entire population. It raises urgent questions about accountability, regional stability. ኣብዚ እንታይ ኢና ንርኢ ዘለና The Eritrean government denied and rejected this request by the Ethiopian government and the Prime Minister and his generals. መንግስቲ ኤርትራ ነዚ ዝቀረበሉ ፃውዒት ነፂግዎ ጀነራል ሓሊባ ይኹን መንግስቲ ኤርትራ ነፂግዎ እንታይ ኢሎሞም ንሕና ኣይኮነን ሎሚ ኣብ ግዜ ደርጊ ከምዚ ዓይነት ግፍዒ ኣብ ልዕሊ ኢትዮጵያውያን ፈፂምና ይንፈልጥን ኢና ሰራዊትና ምኩር ሰራዊት እዩ ንዕላምኡን ንፀላኢውን ኣተኪሩ ክሃርም ዝኽእል ዕላ ክእለትን ብቅዓትን ዘለዎ ኢሉ ንሓደ ሲቪል ንክንቀትል ንህዝቢ ንክንቀትል ግን ድሌት የብልና ስለምንታይ እዛ ዘረባ እዚኣ ሕጂ ክትወፅእ መሪፆማ መንግስቲ ኤርትራ ብመንገዲ ስታሊን ካብ ክትወፅእ ዝተወሰነ መጀመርያ ካብቲ ስታሊን ዝብሎ ወፃኢ ኣነ ክበኩም ናተይ ግምት ማለት እዩ ኣብይ ኣሕመድ ንኤርትራ ናይቲ ጀኖሳይድ ክትክሰሶ ትደሊ ማን እኮ ትሕዛ እዩ ዝደሊ ነይሩ ዓወትናቱ ንህዝቢ ትግራይ ከጥፍኦ ድሌት እዩ ህዝቢ ትግራይ ብመንገዲ ሰራዊት ኤርትራ ተጠፊኡ ግን ናይቲ ዝደልዮ ዝነበረ ጀኖሳይድ ንዘይተፈፀመ እውን ዝኸሰሰ ነድሓር ማለት እዩ ነቲ ጀኖሳይድን ገለን ዝብሎ ኤርትራ ሰራዊት ኤርትራ ፈፂምዎ ንኽብል ስለ ዘለየ እዩ ኤርትራውያን 10 ዕፅፍናቱ ሓሊፎም ስለ ዝግምቱ ግን ብመሰረቱ ድማ ንህዝቢ ትግራይ ናይ ምቕታል ዕላማ ስለ ዘይነበሮም ክቐትልዎ ይደለዩን ብግምጣሉ እቲ ገይምናቱ ፅምዶ ዝመፀው እንድሓርብኾም እዩ እዚ ሰብ እዚ ኣብ ልዕሊ ህዝቢ ትግራይ እንታይ ዓይነት ፅልኢ ከም ዘለዎ እንድሕር ኣብ ልዕሊ ህዝቢ ትግራይ ከምዚ ዓይነት ፅልኢ ኣለዎ ኣብ ልዕሊ ኤርትራ እንታይ ዓይነት ፅልኢ ክህልዎ ከም ዝኽእል ንምግማቱ ከቢድ ኣይነበረን ኤርትራ ምክንያቱ ናይ ኢትዮጵያውያን ፍጣራ ከም ፃዕዳ ኢዶም ዝፈልጡ እዮም ስለዚ እንታይ ኢሎም እምበኣር ህወሓት ንኣዲስ ኣበባ ከይምለስ ክንከላኸል ኢና ንዓና እውን ስትራቴጂካዊ ኣገዳስነት ስለ ዘለዎ እንተዘየለ ግን ንህዝቢ ትግራይ ቀቲልና ንህወሓት ነጥፋሉ ምክንያት ወይ እውን ህወሓት ንኸነጥፍ ኢልና ህዝቢ ትግራይ ንኸነጥፍ ምርጫ የብልናን እዚ ቅድሚ ሕጂ ገበርናየን ድሕሪ ሕጂ እውን ኣይንገብሮና ብምባል ነፂጎሞ ደብዳቤ ከም ዝፀሓፍሉ እቲ ነገር ድማ ብጭብቲ ተታሒዙ ከም ዘሎ ስለዚ ህዝቢ ኤርትራ ሰራዊት ናይ ኤርትራ ባ ንህዝቢ ትግራይ ከጥፍእ መደብ ከም ዘይነበሮ ሃሊዎ እውን ከም ዘይፈልጥ ብትእዛዝ ናይ ኣቢ ብልመና ናይ ኣብን ህዝቢ ትግራይ ከጥፍኣሎም ንተሓተተ እውን ኣይንገብሮና ኢሉ ዝመለሰ ሰራዊት ጅግና ሰራዊት ምዃኑ ስታሊን እውን መስኪሩሉ እቲ ሓቂ ድማ ካብ ኤርትራ ወፂኡ ኣብይ ኣሕመድ ግን ኣብ ፓርላማ ከይዱ ሰራዊት ናይ ኤርትራ መንግስቲ ኤርትራ ንትግራይ ስለዘየጥፋ እዩ ኢሉ ኣብቲ ናይ ፕሪቶሪያ ተባሂሱ ምሳና ብምባል ዝገብሮ ዘሎ እዩ ስለዚ እቲ ገይም 10 ዕፅፊ ሓሊፎም ዘንብብዎ ዘለው ኤርትራን መራሕቲ ኤርትራውያን ሕጂ ድማ ትግራይ ከምዚ ትሪእዎ ዘለኹም ስታሊን ድማ ነቲ ሓበሬታ ናብ ዝግብኦ ቦታ ይሰደሎ መዓስ ኣብ ዝግብኦ ግዜን ሰዓትን እዚ ከምዚ ኢሉ እናሃለዎ ከሎ ድማ እቲ ዝዓበየ ኣቢ መርድእ ክኾነ ዝኽእል ድማ ንርኢ ኣለና እሱ ድማ እንታይ እዩ እዚ ኤርትራን ግብፅን ዝራኸባሉ ዘለዋ This is also another nightmare for him ግብፅን ኤርትራን ዝገብርዎ ዘለዋ ርክብ እቲ ካልእ ፅንሒልና ክንሪኦ ኢና ብተፈላለየ መንገዲ እናተሓሓዝና ክንከይድ ስለ ዝኾንና እዚ ንሪኦ ዘለና ምናልባት ኣብ ብመንግስቲ ኤርትራ ዝወፅእ ሓበሬታ ክበክሞ This is the most important development right now ከም ትሪእዎ ዘለኹም ፕሬዚደንት ሃገር ኤርትራ ንሓሙሽተ መዓልቲ ናይ ስራሕ ምብፃሕ ሎሚ ንግሆ ናብ ግብፂ ንካይሮ ገፁ ከም ዝተበገሰ ብዕድመ ናይ ፕሬዚደንት ናይ ግብፂ ፕሬዚደንት ዓብደልፈታሕ አልሲሲ ማለት እዩ The two heads of state will discuss further enhancement of bilateral ties as well as regional and international issues of mutual importance. ስለዚ ንክልቲኦም ዘገድሱ ነገራት ድማ ክዘራረቡ ምዃኖም እዚ ዘረባ እዚ ክልተ መዓልቲ ድሕሪ ኣብይ ኣሕመድ ዕንድሮ ዝወዓለን ክግዕረሉ ዝቐነየን ይወፅእ ብምህላው ንዓታቶም ክሳዕ ክንደይ ክስምዖም ከም ዝኽእል ንምግማቱ ከቢድ ኣይኮነን ንዓና ምክንያቱ ኤርትራ ትገብሮ ብፍላይ ድማ ኣብዚ እዋን እዚ ኤርትራ ክትወስዶ ትኽእል ስጉምቲ ንዓታቶም መርድእን ሕማም ርእስን ድኻም ልብን ክገብረሎም ከም ዝኽእል ንፁር ኮይኑ ኤርትራ ምስ ግብፂ ዘለዎን ግብፂ ድማ ብተደጋጋሚ ነዚ ጉዳይ ኣብይ ኣሕመድ ዝገብሮ ዘሎ ብቐረባ ስለተከታተሎ ዘላ እቲ ኩነታት ካብ ግዜ ናብ ግዜ እናማዕበለ ዝኸይድ ዘሎ እዩ ስለዚ ነዚኣ ወላ ሓንቲ ርክብ ከይተገበረ ከሎ መርድእ ናቶም ኣውያት ናቶም ተጀሚሩ ከም ዘሎ ኢና ንርኢ ዘለና
very very good step نبحكي دحقس كم زي خاخد قبر زلا كاب زوان زي إرترا بس مشاركتا تبغى زوانا دبلوماسية وركب كتقبر كتكلاله President Sias and his delegation will also participate هذا عبي من الرقطانة Egyptian Grand Museum بيت مذكر كجبريو عبيت مرحتنا عالم لما كعدميم دارقاتي موزيوم مسدي كان يقردي زورا دريم زبلوه سلازي دبلوماتنا يمن يوم زيادة كمتو السوون بعلو مرأيا عالم مسمن كم زلا إيو كهوني يوم زبلو زلو سلازي بحكي very calculated move President إيرتران عبقبت مخادو قدامي نقر نحمش معالتي زخيت زلو can you believe this أبي أحمد نكلتا معالتك خيط تقينو الوا منقص خي كايدو اللي يدفره لهم حمش معالتي خير لنا إيرترا President نساتهم دما أبي إيرترا رجيم تشينج جنرالات فيليبوس كقد فوميو أهات جنرالات كم زخينو يلهم أبها قر الوا منقص زفره نحمش معالتي كيدني confidence زلو نحمش معالتي زخي أبي أحمد حمش معالتي مقاشو President Sias تراي already أبي إيرترا تسفى خمزي بالوزي خطفل مغنياتو نسو نباريس أبزقو شلون تايجيريا ملمو نتي جنرال ناتو نراشا خيدوو سديدوو ني رضوان حسين نخالوتن ما نبرازيل سيدوهم مغنياتو دحريو علوا منقص خي قبرو زدما بخمز زنبر منقسي قبل إيرترا علوا منقص كخونلو زمنا زليو anyway أب أراتشيلو زلو رعدي تفتر زخل شبرا زي سيجنال نريو زلنا ناي بحكي كسمبلهم زخلن ناب زحزوون زجبطون كم صفهم زقبر قناتات مخانين نرزالنا نغسل Bird and celebrated full power generation, Egypt lost much of its leverage in Nile diplomacy. Add to that Trump's shifting Middle East calculus, focused now on Gaza, not the Nile, and Cairo needed a new card to play. Somalia became that card, a strategic buffer, a symbolic foothold, and a forward operating zone, all rolled into one. The goal? Keep Ethiopia boxed in, diplomatically, geographically, and psychologically. Exactly. እንታይም ዝብሉ ዘለው ግብፂ ካይሮ ኩሉ ግዜ ንኢትዮጵያ ኣብ ቦክስ ክትኣቱ እዮም ዝደልይዋ ኤግዛክትሊ እታ ቦክስ ድማ ተድልየኩም ንስኹም ኣብ ቦክስ ይከውን ዘሎ ቦታኹም ግብፂ ድማ ፅቡቅ ገይሮም ፈሊጦምኩም ኣለው and this is very interesting they are always going to be boxed እቲ ቦክስ ድማ ባዕሎም ዝፈጠርዎ ቦክስ ስለ ዝኾነ there's nothing they're going to do and ኤርትራ ድማ ነቲ ምንቅስቃስ ናይ ፖለቲካ ናይ ዲፕሎማሲ ናይ ሽርክነት ብማስተርፉል እያ ትፃወተ ዘላ ንኢትዮጵያ ቀንዲ ክትዕመማት ትኽእል ሓይሊ ውድቀት ናይ ኢትዮጵያ ለይትን መዓልቲ ዝመነ ህዝቢ ግብፂ እዩ እዚ ከዓ ርዱእ እዩ ምክንያቱ ተሳሚታዊት ማይ ናቶም ካብ ኒል ይድመፅእ ብኡ ገይሩ ድማ በዚ ማይ ዝገይሩ ጎረሮኦም ክሕዞም ዝፍትን መርሕነት ኣብ ኣዲስ ኣበባ ስለ ዘሎ ኤርትራ ድማ በቲ ማይቲ ኣይትፅሎን እያ ግን ኤርትራ ኣብ ተራ ዘለዋ ያ ንኢትዮጵያ ንምቁፅፃር ስለዚ ምስ ኤርትራ ንክሰርሑ ሳቶም ዝኾነ ይኹን ዋጋ ክኸፍሉ ዝኽእሉ እዮም ኤርትራ ኢንፋክት ጨረታውን ክትገብሮ እዩ ዝግባእ ንግብፂ ምስ ግዜ ክትኸፍለና ክትክእል ኣለዋ ኣይዶን ሕጂ እውን ከፍሉና ኣለዉ እዮም ራይት ናው ግን ኣብ ከምኡ የለና ምክንያቱ ኤርትራ ዓብይ ሌቨሬጅ ዘሎ ኣብ ልዕሊ እዩ ምስ ሶማልያ ዘሎ ኩነታት እውን ንሪኦ ኣለና ስለዚ ኣብይ ኣሕመድ ኮምፕሊትሊ ቦክስድ ኢን ኮይኑ ከም ዘሎን እዛ ጉዳይ እዚኣ ድማ ባዕሉ ዝፈጥራ ዘሎ ፀገም ምዃናን ካብዛ ፀገም እዚኣ ክወፅእ ከም ዘይክእል ኣብዚ ኣብቲ ናቱ ዕንደራ ዘለዎ ሓደ ካብቶም ምኩራት ፖለቲከኛታት ናይቲ ሃገር ፅቡቅ ዝኾነ መልሲ ሂብዎ ነይሩ እንታይ መልሲ ሂብዎ ነይሩ መስለኩም ከሪአኩም እየ ሓደ ካብቲ ዘይመሃር ባሃም ምዃኑ ብመን ተነጊርዎ ኣሎ ብጀዋር እንታይ ኢሎም ነጊሮም ኣለዉ ጀዋር እዚ ሰብ እዚ ጥዕና ዘለዎ ሰብ ኣይኮነን ምክንያቱ ኣፍ ደገ ባሕሪ ኢሉ መመሊሱ ሽግር ዝፈጥር እምበር መፍትሒ ከምፅእ ዝኽእል መራሒ ይኮነን ንኢትዮጵያ ድማ ኣፍ ደገ ባሕሪ ዘይኮነ ዘምፅኣላ ዘሎ ምዕፃውን ምልኳትን ይደምፅኣላ ዘሎ ብምባል ሂቡ ነይሩ ኩሉ እቲ ዝፈተኖ ጀዋር ኣብ ዝፀሓፎ ፖስት ነዊሕ ዝኾነ ፖስት እዩ ናብ ሶማሌላንድ ኢሉ ክኸይድ ከሎ እንታይ ገይሩ ኢሉ ንሶማሌላንድ ምስ ሶማልያ ሽግር ብምግባር ኣፍ ደገ ባሕሪ ረኸበ ገለ ረኸበ ብግምጣሉ ትርኪ ግብፂ ካልኦት ሓይልታት ናብ ሶማልያ ኣትዮም ቦትኦም ከም ዘስፋሕፍሑን መሊሳ ኢትዮጵያ ፀላእታን ዓበይቲ ሓይልታትን ኣብ ዙርያ ገጅፍ ወታደራዊ ምንቅስቃስ ከም ዝገብሩ ገይሩ ስለዚ ዕንደራ ናቱ ንኢትዮጵያ ኣፍ ደገ ባሕሪ ምሽ ክትረክብ ንሓዋሩ ኣብ ቦክስ ከም ትነብር ዝገብራ ዘሎ ንጅቡቲ ዕግርግር ምስ ገበረ ጅቡቲ ኣፍ ደገ ባሕሪ ክበካየት ታጁራ ዝበሃል ኢላቶ ብትዕቢትን ብምስበለ ስዑድያ መፅያ ናይ 30 ዓመት ሒዛ ኣፍ ደገ ባሕሪ ንሕና ንእትወን ነውፅኦም ኩሉ ብመንገዲ ስዑድያ ከም ዝኸውን ተኣሲርና ኣለና ስለዚ ወላ ሓንቲ ክንገብር ኣይከኣልናን ሱዳን እንተኾነ ኣክንዲ ምስ ህዝቢ ሱዳን ምስ ሰራዊት ሱዳን ደው ዝብል ምስ ኣረሴፍ ኮይኑ ንኢማራት ንክሕጉስ ብዝገብሮ ዘሎ ናይ ሓዋር ምስ ጎረቤትና ህዝብን ምስ ጎረቤትና ሃገርን ኣፍ ደገ ባሕርን ካልእን ክበና ዝኽእል ምስኡ ንሓዋሩ ብሕማቕ ታሪክ
كم نمزجب غيرو نالو مس إيرترا دما إيرترا ميلوس إيرترا دما بتزجبر زلو عندنا ناب سعودية يقول ناب كله أفضل جب حركة تبيع إيرترا دما إثيوبيا دما بفتسم كتبنا خمسة تغل سلزي كلها كايداناتو ممليسونا عنا شجر دفترة نازل لي proxy conflicts and strategic isolation كايلو جوارا كيزنس أبي for turning Ethiopia into a proxy for ني إثيوبيا ذا أكل عبها هجرسي هذا تلاخنا إمارات غيرو أبزيد اللي نعيش تكوينات إثيوبيا زي مثل إثيوا هذا جا فتيرنا له he wants Ethiopia's weakened military and economic position إثيوبيا وتهدرهم كتبعوا دخمتي كمدما بدبلوماسي دما عقم زي بالله has invited foreign powers أنا حدا جنيا تزقونا عبيتي عربن كالوت حيلتاتن نابزو بانام تيلنالو سلازي long term consequences the current strategy risks creating lasting distrust and diplomatic rifts with port owning neighbors اتز قبرو زلو دما نحوارو وتم ودبات زونو حقرات بمولهم نحنا بحماقن بسقاتن كم زتمتونا امو حتونا يفدق بحرنا نحوارو مفتح كم زي ركب غير ولا مبال نوحن اقداسن ارتكل تعرف نيرو ازيد ما دمسل ابي You never sell them, you borrow against them. Okay, explain that to me like I'm a 10-year-old. So Sure. You own $100 in Amazon stock. Yeah. You need money to buy something instead of selling the stock, and it's gone up 50%. I say it's doubled. You would have to realize a capital gain and pay long-term capital gains on that $50 gain. No, just borrow. $100 وي ون $10 $10 في ستوك ماركت انفست تغيركا 5% وي 10% وي 10% وسخ غير انتلو ونابنت 10 ابزح بيلنا هنريو من تام بانكتات سيريس كوز 10 انفست غيركا انت لا ستوك ماركت وي كريبتو يا ابيلكا دمانتلو غنزب دمانت دليخا نسخا اكندنتي انفستمنت شيت كات غنزب توسد عبك سارا نتاكسن كالن زغونكا نا بانك خيتكا انا اب ستوك ماركت كندزي انفست غيرلو كندزي ولدالو رايبو سلازي على حنت بلو ገንዘብ ስለዘለካ ንዑ ከም ትሕጃ ገይሮም ንዓኻ ከለቅሑ ካይኽእሉ እቲ ስቶክ ማርኬት ኢንቨስት ጌርካ ዘለካ ዝወልደልካ ገንዘብ ካብቲ ባንኪ ወለድ ድህበካ ነቲ ልቓሕ ዝወሓደ እዩ ካብ ባንኪ ትወስዶ ልቓሕ ድማ ኣብ ታክሲስ እንታይ እዩ ለቃሕ ስለ ዝኾነ ታክስ ኣይትኸፍለሉን ኢኻ እቲ ገይም ድማ እዚ እዩ ሃብታማትን ቢልዮነራትን ብከምዚኦም ዝፃወቱ ገንዘብ ዝበሃል ኣይጥፉን እዮም ደሞዝ ኣይወስዱን እዮም ኩሉ እቲ ዝጥቀምሉ ናይ ገዛ ይኹን ካልእ ተለቂሖም እዮም ዝጥቀሙ ምክንያቱ ስቶክ ናቶም ኣይሸጥዎን እዮም ተሸጦም ታክስ ከፍሉ እዮም ስለዚ እቲ ካፒታል ጌይን ታክስ ውሑድ ስለ ዝኾነ ፅኢሉ ክዓብየልካ ኢኻ ትገድፍ እንታይ ክትገብሮ ይከባሎ ንዑ ሒዝካ ናብ ባንኪ ከይድካ ትልቃሕ ካብ ባንኪ እናተለቃሕካ ድማ ትጥቀም ስለዚ ኢትስ ስማርት ጌም ፕሌይ ዳት ጌም እዮም ዝብሉና ዘለው ሕጂ ናብቲ ናይ ዞባና ክመለስ ኢና ተጠቐሙሉ ነዚ የቀይ ባህር አክሰስ የሰጠው ውሳኔ ማን ወሰነው ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም ካቢኔው ያውቀው አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱም አልነበረ ምክር ቤት አያውቀው ውሳኔው የለም የኢትዮጵያ ሕዝብ ሪፈረንደም ወስኖ እንዳይሆን እንዳይባል ነበር ለኛም ያኔ የኢትዮጵያ ሕዝብ ያልወሰነው ተወካዮቹ ያላዩት ቢያንስ ካስፈጻሚ ካቢኔ ያላየው ውሳኔ ማን ወሰነው እዚ ትሪዎ ዘለኹም መልሓሱ ኣዝዩ ደረጃ ይብሉ ብትዕቢትን ብድንቁርናን ዝተባዕጠ መራሒ ኣብ ፖለቲካ ናይ ዓለም ኣብ ዘበኑ ንሱ ዝፈረመ ንኣብነት ብዙሕ ሃብቲ ናይ ኢትዮጵያ ንኢማራት ንኸረክቦ ፈሪምዎ ከም ዘሎ ንኣይኤምኤፍ ፈሪምዎ ኣሎ ድሕሪ ድመፅእ መንግስቲ ንኣይኤምኤፍ ኣይፈልጠኩምን እየ ክብል ኣይኮነን ንሱ ተለቂሕዎ ዘሎ ሃብቲ ድሕሪኡ ዝመፅእ መንግስቲ ኣይፈልጦን ኣነ መን እዩ ገይርዎ ክብል ኣይኮነን ዋላ እውን መንግስቲ ናቱ እንተወደቐ ብኻልእ ኣዘራርባ መለስ ነዚ ነጊርዎም እዩ ሜኒሊክ ዝፈረሞ ሃይለ ስላሴ ግድን እዩ ከኽብሮ ኢልዎ ሃገራት ብኸመየን ዝሰርሓ ሃይለ ስላሴ ንስ ዝፈረሞ ደርጊ ክቕበሎ ግድን እዩ ደርጊ ንዝፈረሞ ንሕና ክንቅበሎ ግድን እዩ ንሕና ዝፈረምናዮ ድማ ድሕረና ዝመፅእ መንግስቲ ክቕበሎ ናይ ግድን ኢሉ ሕቶ ናይ ኤርትራ ድማ ንዓኻ ዝምልከት ከም ዘይነበረ ብተደጋጋሚ ተገሊጹልካ እዩ እቶም ካድረታት ናቱ ግን ንፕሬዚደንት ኤርትራን ንመለስን ምልክት እናገበሩ ኣዚፍ ሓደ ሮኬት ሳይንስ ምስጢር ከም ዘቃልዑ ገይሮም ንጉህም ምሸትን ንዑ ክዛረብ ኢና ንርኢ ዘለና መመላእታ ናቱ ግን እንታይ እዮም ዝሓስቡ ዘለዉ ስምዑ ለሚዲያውን የተቆጣጠረው ሁሉም ሰው የሚያስታውሰው ነው አሁንም አየር ላይ ያለ ጉዳይ ነው አሰብ የምትባል ቦታ በእጅ ለመጨበጥ ደርሰናል በጣም ቅርብ ቦታ ናት 50-60 ኪሎ ሜትር ብትሆን ነው እንወስዳለን በጉልበት የሚል ነው ድባቡን የተቆጣጠረው ምንም የሚከለክለን ነገር የለም
በወታደር አቅም በቴክኖሎጂ ሁሉም ነገር ተዘጋጅተናል፣ ቀምተን ልናመጣል ነው። ሽፍቶች ከዚህ በፊት ተከፋፍለው አገርን ከፍለው ነው እኔ ራሴ ላመጣል ነው የሚል ወሬ ነው አገሩን የሞላው። አብይ አሕመድ ዝጥቀመሉ ዘሎ ታክቲክ እዮም ዝነግሩ ዘለው ኣብ ብፍላይ ኣብ ክልል ኦሮሚያ እንታይ ዝብል ዘሎ ኣብ ዓሰብ ቀሪብና ከም ዘለና ኣብ ቀሪብና ኢና ዘለና እቲ ርድዋንን ረዳን ጌታቸውን ከደሞ ዝነበሩ ኣታይስካ ማለት እዩ ቀሪብና ኢና ዘለና ስለዚ ተጸበዩ ንባሕር ከም ጻልኩም የዛ አይነት እዩ አሻዲ ህዝብ ከስቁ ይል ዛምን ወዓሻ አለው አሻስ አለውም ከዚህ የተነሳ ህዝቡ ዛሬ ጦርነት ይነሳል ነገ ይነሳል የሚል ትግራይ ላይ ግልጽ የሆነ አሁን ህዋት የሚሉት ነገር አይደለም። ትግራይ ላይ ግልጽ የሆነ የጦርነት ዘመቻ ተጀምሯል ማለት የወሬ ህዋትን ከምርጫ ዙር እንደተሰረዘ የሚታወቅ ነገር ነው። የትግራይ ጊዜያዊ አስተዳደርን መክሰስ በግልጽ ነው የተጀመረው። ወታደሮቹን መክሰስ ቲዲኤፍን መክሰስ በግልጽ ነው የተጀመረው። ከመደማ ልክ እቲ ኩናት ናይ ትግራይ ዝሓለፈ ተሪናዮ ኮይና ከመይ ኢሉ ጀሚሩ እቲ ናቱ ፕሌይቡክ ታገባብ ዝጀመረሉን ታሪኻ ንትግራይ ኩናት ክጅምር ከም ዝኾነ ዘርኢ ግልጽ ዝኾነ አካይዳ የተጀሚሩ ዘሎ ንህወሓት መክሳስ ወታደራዊ ሓይልታት መክሳስ አካይዳ ናይቲ መንግስቲ መክሳስ እዚ ነገራት እዚ ድማ ምኽንያት ምድላይ ነቲ ኩናት ንምጅማር ከም ዝኾነን ትግራይ ክትረም ከም ትኽእል ወይ ናብ ትግራይ ኩናት ክግበር ከም ዝኽእል እቲ መርሕነት ናይ ትግራይ ድማ ተረዲእዎ ስለ ዘሎ እዩ። ብፍላይ እቲ ትውጊና ኩናት ተጀሚሩ ገለገለ ክብል ከሎ ናብ ኤርትራ ጥራይ ዘይኮነስ ናብ ትግራይ ዘንፍት ኩነታት ክኸውን ከም ዝኽእል እዮም ዝነግሩ ዘለዉ እና አንዳንድ እርምጃዎችም አሉ። ሸቀጦች እንዳይገባ ማስተጓገል፣ አፋር ክልል ላይ ሄዶ ወታደሮችን ማደራጀት፣ ማስፈራራት፣ አሁን እጅ ሰጡ ያላቸውን ሰዎች ማዝመት፣ ሚዲያ ላይ መጥተው እንዲናገሩ እንዲያንጓጥጡ ማድረግ። ነገር ግን አብይ ያለውን ነገር አላደረገም። አሁን እኔና እናንተ በምናወራበት ሰዓት ይሄንን ነገር ደፍሮ ማድረግ አልቻለም። ትግራይ መሄድ አልቻለም፣ ኤርትራ መሄድ አልቻለም። ኤግዛክትሊ። ስለዚህ እቲ ዝግበር ዘሎ ዘረባ ተህዲድ ፈኸራ ብሙሉ ክገብሮ ስለ ዝኽእል ዘይኮነ ምናልባት ዶክተር መልኪሳ ኣብዛ ሕልፍ ኢሉ ይብላዩ ከትነውሐና ስለምንታይ አቢ እዚ ዓይነት አጀንዳ ይጥቀም ሰዎችን አመራሮችን ሰብሰብ አድርጎ ለመታየት ሞከረ። አጀንዳውን ለማስቀየር ከውስጡ ፍራቻውን ለማውጣት ሳይኮፓት በሽተኛም ስለሆነ እንደዚህ አይነት ካላደረገ በስተቀር ችግር ውስጥ ይገባል። አብይ ሁልጊዜ እንደዚህ ያደርጋል። ስለዚህ አንዱ ዋናው ስሜቱን ለመቆጣጠር ያቺን መድረክ ፈጥሯል። በተለይ ደግሞ በትጥቅ ትግል አብይ ተሸንፏል። ኦልሞስት እየተሸነፈ ነው፣ እያየን ነው። በፖለቲካም እየተሸነፈ ነው። አንደኛ ኦህዴድን የበተነው አብይ ነው። ከምዚ ንሪኦ ዘለና አብይ አሕመድ ዝገብሮ ዘሎ አካይዳ ብሙሉ ካብ ውሽጣዊ ፍርህናቱ ዝበገስ እዩ። ነቲ ፍርህ ዘለዎ ነቲ ዘለዎ ራዕሊ ካብኡ ንምህዳም ዝገብሮ ዘሎ አካይዳ እዩ። ብፖለቲካ ይኹን ብወታደራዊ መንገዲ ዝተሰዓረ እዩ። ናብ ኤርትራ ናብ ትግራይ ክሓርም ከም ዝደሊ ንነዊሕ እዋን ተዛሪቡ እዩ። ክኸይድ ዘይምኻሉ ግን ዓቕሚ ስለዘየለ እዩ። ኩነታቱ ስለዘይ ተኣማምኖ ዘሎ እዩ። ስለዚ አብይ አሕመድ ኣብ ከቢድ ዝኾነ ወጥርን ፍርህን ስለ ዘሎ ኩሉ እቲ ዝገብሮ ዘሎ ፍላይ ዝኣባለ ከይዱ ኩሎም ቶም ዝኣምኖም ዘበለ ናብኡ ፀዊዑ ንሰሙናት ተማኺሮም እዮም። ዳርጋ ነገር ትኸደናላ ፋሕ ትብለናላ ትብተናላ ብፍላይ ነቶም ኢሊት ናይ ኦሮሞ ብሙሉኦም ተኣኪቦም እዮም ነይሮም። ስለዚ ኩላ ዝከኣለና ክንገብር ኣለና እዛ ስልጣን ካቢና ትሃድማላ ኩላ ነዛ ኣብ ዙርያ አቢ ስልጣን ዝጥቀሙ ዘለውን እንጆይ ዝገብሩ ዘለውን ዝከኣለካ ገበር እንተዘየለታ ስልጣን ካቢና ትወፅእ ኣላ። ስለዚ ኩሉ ዓይነት ፕሮፓጋንዳ አንጻር ኤርትራ ክግበር ዝኽእል ኩናት ከም ዘሎ ጌርካ ክሸይጥ ኣለካ ምንታን ነታ ውሽጢ ዘሎ ብፋኖ ዝግበር ዘሎ ስዕረት ብሸነ ዘጋጥም ዘሎ ስዕረት ሸለል ኢልካ ወይ እውን ረጊፅካ ክትሓልፍ ተኮይንካ ንዕኡ ንምግባር እዩ። ስለዚ አብይ አሕመድ ዝኸዶ ዘሎ ኩነታት ኩናት ስለዘይደሊ ወይ እውን ኩናት ድንጋፀ ናይ ህዝቢ ስለ ዘሎ ዘይኮነ ንሱ ንኩናት ከዋፅኦ ከም ዘይክእል ስለ ዝፈርህ ዘሎ እዩ። ግን ብዘይ ኩናት ድማ ኣብ ስልጣን ክቐፅል ከም ዘይክልካ ተረዲእዎ ኣሎ። ስለዚ መንከራኽሮ እዩ። ኣብ መንጎ ፀጥፍን ከውሕን እዩ ተገራጭ ዘሎ። ናበይ በቲ ተኸድካ ምስ ከውሒ ምግጫው ኮይንዎ በቲ ተኸድካ ድማ ብፀጥፊ ሸለው ኢልካ ምኻድ ኮይንዎ ትሚኢሉ ከይቅመጥ ድማ እታ ቁጠባ ፈለኽለኽ ትብል ስለ ዘላ እቲ ናይ ቁጠባ ሽግር ድማ ወላ ሓንቲ ክገብሮ ይክእልኒ እዩ። ነዚኣ ንኣምን ዘለከ ፅቡቅ ገይሩ ገሊፅዋ። ክልተ ካልኦት ንሱን ካለን እንታይ ኢሉ in his address to parliament today
أبزا نبارلمان سزارة بلا معلتي أبي sounded stripped of his usual defiance أبي أي مودة درجة خمسة بس هن كل تزنبر تبعتن كل تزنبر نجاراتن نسون كمزت ألمو نسو كمزي لينا نري he offered nothing meaningful on the economy أبتقول تبازل له شجر زخوني يخون مفتعي ويون زخوني يخون مقاششي كتكم كمزي كعله he sounded no balance in thought only same hollow talk and about parks and lodges لذي زخوني يخون مواضع زخون حساب ويون نسب كمن زخل نطبخ قبر كم زي كالن ترجم زي بقول بارك قبر كده خمس قبر كنا بالك من حزب زبل ستن سينو زرلو مفتح خانه كلني بحسود دما كتب من يدخلنا he have no sign of hopes for his re-election come on he gave no sign زمز زلو مرجع كم الرأس مخانو زري تسفع كم زلو زخونه أي جلس أنسلزي أتام مرجع حدو كينات جيروك حلفاك فتنيو حتى مرجع مسكربات كوينات كجبري ما state of emergency بايلة مرجع خمسة إلا جبري أنت زي اللي دما روي زخون السرقة جيرو كعوات خل خوني نسي جبر زغل he tried to maneuver that Pretoria agreement to focus on Getachew ردا who hosted and useless لذي نبزعبا وعل بريتوريا دما زخون نجار قبل سلزي كالن تايلو نعود فرمو Getachew ردا ساعات كان مسايسل زلو توعل بريتوريا كم تزدل لنا جبر لنا بمبال بوزبو تناتيجو تسويجو ተጓሒፋ ኣብ ዙርያኻ ተደርቢ ዘሎ ጌታቸው ረዳ ደገፍ ናይ ህዝቢ ከም ዘሎ ንትግራይ ከም ዝውክል ጌርካ ምዝራቢዎ he has no legal ground or path to the race ዝኾነ ይኹን ሕጋዊ ይኹን ጭቡጥ ዝኾነ መንገዲ ዘዋፅኦ መንገዲ ናብ ቀይ ባህር ከም ዘየለ ገሊጹ he faces no viable road ahead in his war with Fano ንፋኖ ንምስዓር ድዩ ናብ ጣውላ ንምምፃእ ዝኾነ ይኹን መንገዲ ከም ዘይብሉ this moment marks as quiet but decisive win for all who resist him ስለዚ እዛ ዝረአናያ ኣብይ ኣሕመድ ናይ መወዳታ ኩሎም ትናዓቢ ከኣልዩ ዝደልዩ ተሳዒሩ ከም ዘሎ ምልክት ዝሃበ ነጥቢ መቐይሮ ኢና ሰሚዕና ዘለና ኢሉ ንዓ ድማ ሼር ገይሩ ንዓም ዘለቀ እንታይ ኢሉ እዚ ናይ ሓሶት መራሒ ዝኾነ ቆልዓ በሻሻ ዝገበሮ ካን አርቲስት ዝብሎ ናይ መደናገር ሰብ ማለት እዩ ኣብይ ኣሕመድ appeared stripped of his usual bravado in hall of defiance ስለዚ ኩሉ ግዜ ኩሉ ነገር ክገብር ዝኽእል ሓይሊ ዘለዎ ገይሩ ዝገብሮ ዝነበረ ንሱ እውን ካብኡ እውን ከም ዝተፈልየ ኣብነት he offered nothing of substance on Ethiopia's collapsing economy ዝኾነ ይኹን ነቲ እናንቆልቆለ ዝኸይድ ዘሎ ቁጠባ ነቲ ህዝቢ ተስፋ ዝህብ ዝኾነ ይኹን ሓሳብ ከቕርብ ከም ዘይከኣለ no plan no accountability no vision ከምኡ ድማ ዝኾነ ፕላን ከም ዘይብሉ ዝኾነ ይኹን ነቲ ዘሎ ፀገም እዝን ክዕርየ ሓላፍነት ክንወስድና ዝበሃል ዘየለ ከምኡ ድማ ዝኾነ ይኹን ንፅቡቕ ነገር ራእይ ከም ዘየለ GDP ዶ ቢልዮን ዶላር ዶ ፕሮጀክት ዶ ብላብላ ኩሉ እዚ ትብሎ ዘለካ ፕሮጀክትስ بعد كورودو غيره غلغلكا نترى حزبي بخمي تقملو منابرو ناتي حسر يزلو زبل عند ستن ركب دلو تمرتن تعنان يركب دلو nothing كله تزغبرو زلون زبلو زلون مستي day to day life نايت حزبي زره زتححز ነገር يبلون that's why دما نحزب كمن زيكل صرغيا بلجوج غبرو لچ تخل غلغبر ترى حزبي اب هيوتون ام منابرون اب تمرتون اب تعنون زمصلوت كساب زي ያለው you do nothing ዝኾነ ይኹን ውጽኢት መጸካከልኒ በህዝቢ ድማ ደገፍ ትረክባ ይትኽእልና instead እንታይ ድብል ዘሎ he recycled the same tired rhetoric about parks lodges and vanity projects while millions of Ethiopians face hunger inflation and despair ስለዚ ኩሉ ትዝብሎ ዘሎ ጽርግያ ሰራሕኩ ፓርክ ሰራሕኩ ገለ ዝብሎ ዘሎ ንውሑዳት ብሂድ ዝቁፅሩ ውሑዳት ሃብታማት ኢንጆይ ዝገብሩ ወንበር ዝበስሐሰብ ጥሜት ደርቂ ምንሃር ዋጋታት ከምኡ ድማ ናይ ዓቕሊ ጽበትን ተስፋ ቁርጽትን ሒዝዎም ዘሎ ዝኾነ መፍትሒ ከምጻሎም ኣይካለን as expected he showed no trace of leadership only a desperate attempt to reframe the Pretoria agreement as the already irrelevant and also Getachew Reda as a diversion that fools no one ስለዚ ውዕል ፕሪቶሪያ ንምቕያር ዝኾነ ዝተገበረ የለን ብዛዕባ ጉዳይ ቀይ ባሕሪ ዝኾነ ይኹን ዝመፀ የለን እንትርፎ ናይ ተነፅሎን ሕጊ ምፍራስን ፀገም ምፍጣርን ተዘይኮይኑ ዝኾነ ነገር ኣይነበረን he has no legal or diplomatic path to the race ኩሉ ትንሪዮ ዘለና እዚ ሰብ እዚ በይኑ ዝተነፀለ ሓይሊ ምዃኑ ኢና ንርኢ ዘለና ኩላቶም ድማ እቶም ፖለቲከኛታት ኣብይ ኣሕመድ ብያማንን ፀጋምን ክጭፍጭፍዎ ንሰማዕ ኣለና ስልቱ ምን እንደሆነ ታውቃለህ ጨካኝ ነኝ አረመኔ ነኝ በኔ ላይ የሚያምጽና የሚነሳን ሁሉ እገላለሁ የሚል መልእክት እያስተላለፈ ማስፈራራት እና ጸጥ ረጭ ማድረግ ነው የሚፈልገው አሁን ያነሳው ጥያቄ ይሄን የአገዛዙን አመለካከት ወደ ተግባር ለመለወጥ የሚያስችል ነው የሚያግዝ ነው እንዲፈራም እያደረጋችሁት ነው ይሄ መንግስት ጨካኝ ነው በሰላማዊ መንገድ ልታገለው አንችልም ርህራሄ የለውም እንዲህ ብለህ ለህዝብ በመናገር ማስፈራራት ገዥውን ፓርቲ መተባበር ነው በእኔ እምነት
ምንም የተለየ ፍጡር አይደለም ዶክተር አብይ እንደ ማንኛውም ጨካኝ አምባገነን ነው። ማንም ጨካኝ አምባገነን ህብረተሰብ ከተባበረና ጠንካራ ህዝባዊ እምቢተኝነት ካካሄደ ከመሸነፍ كم تريو زلهم زمان قصدي بحقنا مسلوخن قلت لنا معناته ጨካን ግፍኛ بجكو أبسلطان كل زيد اللي زخونه يكون بحساب زعرره نسلطانه زعرره وين كورا در زغل دما قتيلو أساديدو أسيرو شفشيفو أب كرسناي سلطان نحوارو كقصل زدل مخانو نسو زعمنلو حزب تلعيلو امبن دحريلو كغيار زخليو كمان نمكال ديكتاتوراوي حيلي إنا بليد زارب زلو أتازب لازم نبرا سلام قال ستبلغن مس أبي أحمدن مس زلو وسرعتن كخي زي كالمخانو أي هوب برهيلو كهون ولا وقبتو تهدراو قونس أمني انتبالي اتنريو زلنا زرباقن أبي أحمد is a loser زخوني يقول نجار كجبر زي كالمخانون فانو دما كم نريو زلنا فانو دما بيمان تساقامن إن حيلة إن برت عيق متس كم زلون كل جزية دما ودباناتون أسلالفاناتون عوتاتنا دما ونابن تابزي 250 سراويت ناي منجستي كم زق تلفانو إذا جرزلو توجي قصر كم زلو كل جزية أب برتو رأس مهم زلو تسران شو عتون ورح عسرته intense and widespread fighting erupted across multiple fronts in Debra Warada in Dera Waradas Balmalati as far forces under the Naiti had a command Zigbarzalayu Kamun. The regime had planned to encircle Fano units under the cover of darkness and deploying troops from Arb كمون كبابان مقبار تفعل عليه سقوم تتعدن فانو أخبيب كان مهرام كل عين السلطاتن ميلاتاتن يتكم كم زلون قني سلطو خمزيلة تي فانو دما أبزو خدو يعوات كم زلون كل نريو زلنا تكينات برتو كم زلو مسفانو كم تزدل دما ولا لن كانت مومنتم أتليس أنا بزو ريبورتي قبر كونا بوليتيكا سلد بزحني قن اتز بإثيوبيا إنا نقحي إنا تأساس ريخي كم زلون سلامتاي كبد اتساقم نعبي خي سلزلو زيد ما نا جنرالات دما نغزل ደርግ በጠመንጃና በጉልበት አቆየዋለሁ ብሎ ያልቻለውን ኢህአዴግ ዋናው አጀንዳ ሰላም ነው ያለ ወደብ ሰላምና ልማት እናሳካለን ብሎ ያጣጣለውን የአሰብ አጀንዳ መዘው ብቅ ብለዋል። ይህም ከነብርሃኑ ጁላ ቂም ጋር ገጥሞላቸዋል ሲል ያብራራል። ባርበር እናገኛለን በቦሌም ሆነ በባሌ ፊልድ ማርሻሉ ባሌም ሆነ ቦሌ ሳይሄዱ በፊት ኤርትራ ነበሩ። እሳቸው ብቻ ሳይሆኑ አሁን ከእሳቸው ስር ሆነ የተሰማሩት አብዛኞቹ የዛሬ ጀነራሎች የድሮ ወታደሮች ሆነው ኤርትራ አሊያም ትግራይ ነበሩ። በዋና መምሪያ ደረጃ ካሉት የመከላከያ አመራሮች መካከል አሁን 71.4% ከፍተኛ ኃላፊዎች ምርኮኞች ኤርትራና ትግራይ የተዋጉ ናቸው። በአሁኑ ወቅት በሐፈሻ አንታይም ዝብሎ ዘሎ ዞም ኢትዮጵያዊ ሚዲያ ይብዙሕ ሰብ ሰምዓሚዩ ሰራዊት ናቶምን ይሰምዓሚዩ ምሩኽ ክነሱ ታዲድ ዝገብሮ ዘሎ ትርጉም የብሉን ኣብተ ገባሕርና ኤርትራ ክንደይ መንግስታትና ኢትዮጵያ ፈቲኖም ብሓይሊ ክኸውን ከም ዘይክል ተረዳዲኦም ዝገድፍዎን ዝቐበፅዎን ነገር ሎሚ እሱ ተመሊሱ ነዚ ከምልስ የኢሉ በዚኦም ምሩኻት سبعة ميتاويتهم جنرالات ناتو مروخات جنبر بتقراين بإيرتران نتقراين إيرتران بحدا كهارم زحاس بزلو أب هو تتازع أتو مخانم يوم زنقر زلو منقس إيرتران دما بيلا غيروز فلطومن أكايدا ناتو منت بابوم سلا دفلد دما ولا حنت خقبروا خمزي كلو إيرترا بزوح سمبرات تقبر لهم كم تغل يوم زنقروهم زلو سراويتنا أبنا زي ريبورتنا يتفورون كم سم أرقز أنيا سلازي كي تبقسكا بركريين دهلا ترات كيبلو تقري حف كيبل كاقا بالكاي زخون زلت قداي ناب زخود وخم زي بلومن ولا تميديا صرير ترا زخون ميديا ان صرير ترا قت يمك عوز زخل عقمنا اب كم زي له يوم زرد وزلو امودات هدما ندحري نابكينات تخوينو تكونتات نابي قصو خي كم زخل نتزبي تيتوبيا وصل زنغرو زلو اخوليو احنا بفلو كنا منلو نخل قداي ونكلو نايكلني زغا نبحق اقداس كونتاتي اسكاب زغا سمو ከፕሪቶሪያ በኋላ አንድ ያፈጻጸም ስምምነት ኔሮዌ ላይ ተፈርሞ ነበር ከ5 ቀን በኋላ። ምክንያቱም በፕሪቶሪያ ስምምነት መሰረት የወታደራዊ አዛዦች ደግሞ የጸጥታ አፈጻጸም በተመለከተ ናይሮቢ ላይ የፈረሙት ናይሮቢ ላይ የተፈረመው ፊርማ ነው ብልጽግናና ሻቢያን በከፍተኛ ሁኔታ ወደ ግጭት የከተታቸው። ያኔ በተደጋጋሚ ሲገለጽ ነበር። ብዙዎቻችሁ እንደምታስታውሱት የጅዳ አግሪመንት የሚባለው ልክ ሁለቱም ሀገራት የፒስ ሪአፕሮችመንት ከፈጸሙ በኋላ ሁለቱም ሀገራት የተስማሙት ስምምነት ነበር።
ጅዳ ላይ አንድ ስምምነት ተስማምቶ ነበር። ሰው በወቅቱ አውራምባ ታይምስ አየር ላይ አልነበረም። እንታይና ንሰምዕ ዘለና ዳርጋ በብዙሕ መንገዲ ኒት ምስጢራት ዝወፁ ዘሎ እዚ ኣብ ውዕል ፕሪቶርያ ዝበሃል ዘሎ ከምኡ እውን እቲ ኣብ መንጎ ዓቢን ኤርትራን ዘጋጠመ እንታይ እዩ ንዝብል ኩሉ ሰብ እንዲ በብዝመስሎ ኣናላይዝ ክገብሮ ዝፍትን ብሓፈሻ ንሪኦ ዘለና ግን ኣብ መንጎ ኤርትራን ኢትዮጵያን ኣብ መንጎ ዓቢን ኤርትራን ዘጋጠመ ባእሲ ማእሲ ጀሚሩ ኣብ ውዕል ፕሪቶርያ ህወሓት ምስ ዓቢ ስለ ዝተዓረቐ ድዩ ከምኡ ከጋጥም ክኢሉ ኤርትራ ንተጋሩ ከጥፉ ስለ ዝደልዩ ዝነበሩ ዲ ኣጋጢሙ ኖ መብዛሕትኡ እሱ ይኮነ እቲ ዘረባ እንታይ ዳ እዚ ንመህደም ዝጥቀምሉ ምዃኖምን እዞም ክልቲኦም ትሪእዎም ዘለኹም ብፍላይ ድማ ታደሰ ወረደ እዚኣ ዘረባ እዚኣ ብፍላይ ኣስተውዒልና እውን ክንሪኣ ዘለና ኢና ቀዳማይ ነገር ኤርትራ ኣብ ውዕል ናይ ጅዳ ኣስሚራ ዝተዛረበትሉ ከምኡ እውን ኣብይ ኣሕመድ ኖቤል ፕራይዝ ዝረኸበሉ ምክንያት ልዑላውነት ናይ ኤርትራን ግዛእታዊ ሓድነት ናይ ኤርትራን ከኽብር ኣብ ልዕሊኡ ድማ ነቲ ውሳነ ናይ ኮሚሽን ዶብ ክቕበል ከም ዝኾነ ስለ ዝፈረመ እዩ ክልቲኦም ድማ ኣብዚ ከም ዝብልዎ እውን እንታይ ይብሉ ሓደ ናይ ሴኪሪቲ ኣላያንስ ገይሮም ከም ዝነበሩ ናይ ሴኪሪቲ ማለት ናይ ፀጥታዊ ዝምድና ሽርክነት ገይሮም ከም ዝነበሩ እንታይ ዝብል እሱ ድማ ማንም ሓይሊ ንኢትዮጵያ እንተሃሪምዋ ንኤርትራ ከም ዝሃረመ ብሓደ ክቃለስዎ ንኤርትራ ዝሃረመ እንተሎ ድማ ኤርትራን ኢትዮጵያን ብሓደ ኮይኖም ንክቃለሱ ዕላማ ገይሮም ክሰርሑ ጀሚሮም ከም ዘለውን እዚ ሓሳብ እዚ ካበይ ዝተበገሰ እንድሕር ኢልና ካብ ዓቢ ዝብገስ ክኸውን ከም ዝኽእል ፍሉጥ እዩ ምክንያቱ ዓቢ ይፈርህ ስለ ዝነበረ እቲ ፍርህናቱ ድማ እንታይ እዩ ህወሓት ሃሪሞም ካብ ስልጣኑ ክኣልይዎ ከም ዝኽእሉ ይፈርህ ነይሩ ስለዚ እቲ እንኳ ኣብ ስልጣናይ ክቕፅል ክሕግዘኒ ዝኽእል መንግስቲ ናይ ኤርትራ እዩ ዝብል እምነት እዩ ነይርዎም ከም ዝነበሮ ርዱእ እዩ እዚ ስለዚ ኤርትራ ድማ እቲ ህወሓት ዝበሃል ናብ ፖለቲካ ክምለስ ነታ 4 ኪሎ ክቋፅሮ ስለዘይደሊ ዝነበረ ንዓቢ ስለ ዝፈትዎን ስለ ዝድንግፅሉን ዘይኮነ ንዓታቶም እውን ኣገዳስነት ስለ ዘሎ ሽፋን ክገብርሉ ምዃኖም እምበር ናይ ኢትዮጵያ ሓይሊ ብዓቢ ንኤርትራ ካብ ዘየለ ፀላኢ ክከላኸለላ ኣይክእልን እዩ ስለዚ ግምት ናትና ፍሉጥ እዩ እንተኾነ እቲ ዓቢ ዝበሃል ኣብቲ ኩናት ናይ ትግራይ እናተኻየደ ከሎ ድሮ ምስ ኤርትራ ከይተባተኸን ከይተባእሰን ከሎ ኣብ ሲሸልስ ንፃድቃንን ወዲ ወረደን ረኺቡ ንሰራዊት ናይ ኤርትራ ኣብቲ ውሽጢ ከሎ ክንሃርሞ ኣለና ኢሉ ፕላን ገይሩ ኣብ ውሽጢ ኩናት ከሎ ምስ ኤርትራ ድማ እናተመሓዘቦ ከሎ ምስ ኤርትራ እናተራኸቦ ከሎ ከምኡ እናገበረ ምስ ኤርትራ ርክብ ገብር ነይሩ ብድሕሪ መጋረጃ ግን እቲ ናይ ትግራይ ሓይሊ ምሱ ካይዘራረብ ከም ዝነበረ ስለዚ ፃድቃን ከምኡ እውን ጌታቸው ረዳ እዞም ሰባት እዚኣቶም ነቲ ኩነታት ብቐረባ ይፈልጥዎ ነይሮም እዮም ታደሰ ወረደ ይፈልጥ ነይሩ እዩ ሕጂ እውን ታደሰ ወረደ ኣብታ ፀወታ ናይ ትግራይ ምናልባት ንግረ መንገዱ ኣወል ኣተንቢ ሓቢሉሎም ኣሎታ ኩነታት ታደሰ ወረደ ከመይ ገይሩ የዘናግዖም ከም ዘሎን ዕላማ ናይ ታደሰ ወረደ እንታይ ክኸውን ከም ዝኽእልን ኩሉ ሰብሲ ተፈላሊጡ እዩ ዘሎ ኣብዚ እዋን እዚ ብፍላይ ኤርትራ ክንደይ ስጉምቲ ቅድሚት ሓሊፎም ፅቡቅ ገይሮም ኣንቢቦሞም ከም ዘለው ምግንዛብ ዘድሊ እዩ ሓንቲ ቪድዮ ነይራ ናይ ኣወል ብፅቡቅ ዝተሰርሐት እኳ ኣይረኸብኳን ግን እስከ ስምዕዎ ድሓን ድማ ኣለኒ እዚ ሕጂ ዝብለኩም ብቐጥታ ንቲዲኤፍን ሕወሓትን ዝምልከት ኮይኑ ነዞም ሕጂ ዝገልጾም ሰባት ብጥንቃቐ መነፅርኩም ኣጥሪኹም ክትርእይዎም ዘለኩም ሰባት እዮም ብዓቢኡ ናይ ሰራዊት ትግራይ ናይ ናዕቢ ኩነታት ንምምርማር እውን ክሕግዘኩም እዩ ኣስማት ክዝርዝረልኩም እየ ኣስተውዕሉ ታደሰ ወረደ ዓለም ገብረ ዋህድ ኢሳያስ ታደሰ ሓላፊ ፕሬዝደንት ቤት ጽሕፈት ከወልደ ዕንበብ ሓላፊ ስለያ እዮም እዞም ዝገለጽኩልኩም ሰባት ትግራይ ብጥንቃቐ መነጽረ ኣጽርያ ክትርእዮም ዘለዋ ሰባት እዮም ጌታቸው ረዳ ምስ ደመቀ እንታይ ይገብሩ ኣለዉ እንተበልና ድማ ኣብይ ኣሕመድ ሰራዊቱ ናብ ሕሞራ ከወቱ መጽናዕቲ ይገብሩ ብፍላይ ዞም ናይ ሓራ መሬት እኽብካብ ዝብል ኣሎ ቶስት ናይ ምዃን ተበጉሶ እንዲሁ ተጋሩ ምጥንቃቕ የድልየኩም ንዓና ግን ጽቡቕ ዜና እዩ ብዋ ድማ ኣለኒ እዚ ሕጂ ዝብለኩም ብቓት ክዝርዝረሉ እዚኣ ንሪኣ ዘለና ኣገይን ኩላ ካልኩሌት ገይሮም ዝገብርዎ ዘለዉ እዚኦም ሰባት እዚኣቶም እውን ስቲል በዓል ብርሃነ ልፍዓተይ ክዛረብዎ ዝፀንሑ እዮም ኣብ ውሽጢ ህወሓት ዓብ ፀገም ከም ዘሎ ስቲል ዘይፅረየ መሓውር ከም ዘለዎም ጌታቸው ረዳ ድማ እዚ ወዲ ወረደ ዝበሃል ዘሎ ታደሰ ወረደ ድማ ተልእኮ ዝተዋሃበ ብዓቢ እውን እንተኾነ ነቲ ፅምዶ ንምብታኽ ምስ ኤርትራን ኣብ መንጎ ኤርትራን ትግራይን ዝፍጠር ዘሎ ዝምድና ንምብታኹ ሓንቲ ካብተን 8 ነጥብታት ዝፈረመለን እዩ ነይሩ ካልኣይ ድማ ንትግራይ ከተዘናግዕ እናዘናጋዕካ ኣብ ሓዊ ምእታዋ ሕንፍሽፍሽ ክትፈጥር ኩሉ ግዜ ድራማ ምፍጣር ምስ ህወሓት ኣለኹ ትብል
مستلخوت نابلكا كم تناجيتاچو ردا كي تختلكا علجيتاچون صادكانن كومبليت لانصار هوحات ስለዝخدو تسعيرم زغن اب هوحات ኣለخو نابله كጋጩን ፀገም ክፈጥር ዝኽእልን ከም ዝኾነ ግን ፈሊጦም ኣለዉ አይ ቲንክ በዓል ብርሃነ ኣብ ተፈላለየ ኩነታት ክዛረብዎ ሰሚዕና ኣለና ብሓፈሻ ጌታቸው ረዳ ድማ እቲ ፈረስ ኮይኑ ዘሎ እዩ ወታደራዊ ስልቲ ኣብ ዝሓለፈ እውን ኣብ ካልእ ኣጋጣሚ እውን ፅቡቅ ገይሩ ገሊፅዎ ነይሩ ድሮናት እንደወገለ እንዶ ወታደራዊ ስጉምትና ብኤርትራ ክውሰጡ ኮይኑ ኣብኡ እውን ናይ ቀርኒ ኣፍሪካ ሓላፊ ደገሎ ዶ ኢልዎ ስለ ዘሎ ኣብቲ ጉዳይ እቲ ክዋሳ ኢሉ ሓፂዎ ዘሎ ከም ዝኾነ እውን ማንም ሰብ ዝስሕቶ ኣይኮነን ኣብ ዝዋን እዚ ስለዚ እቲ ንሪኦ ዘለና ኩነታት ቀልጢፉ ዝቀያየር ዘሎን ልዑል ምስትውዓልን ጥንቃቐን ዘድልዮ ምዃኑ መንግስቲ ኤርትራ ድማ ነዚ ጉዳይ እዚ ኣርሒቑ ኣንቢብዎ ከም ዘሎ ኢና ንርኢ ዘለና ስለዚ this is a very interesting time ግን ኣገዳሲ ከዓ እዩ መስለኒ ምክንያቱ ብዙሕ ነገር ከጋጥም ከም ዝኽእል ንብዙሕ ነገራት ድማ ድልውነት ዘድልዮ እዩ ንሕና ከም ኤርትራውያን ዝለዓለ ብድሆ ዝመፀና ዘሎ ኣብዚ እዩ ስለዚ ንሕና ክንገብራ ንኽእል ኣብ ደገ ዘለና ሓንትን እያሳ ድማ ሓድነት ናይ ህዝቢ ኤርትራ ልዕሊ ማንም ግዜ እምናሐረግ ክኸውን ኣለዎ ኢትዮጵያ ሲያምርባት አይኑ የሚቀላ የሚናደድ ቆሽጤው የሚያር ኢሳያስ አፈወርቂ የሚባል የሚቁነጠነጥ ዛሬ ይልቃል ጌትነት መገረድ እኮ ትችላለህ ማን ከለከለ ተገረድ እንዴት ነው ህሊናም በዚህ እዚ ሰብ እዚ ኣብ ልዕሊ ኤርትራ ዘለዎ ፅልኢ ኣበይ የውፅኦ ኣሎ መሲልኩም ኣብ ልዕሊ ፕሬዚደንት ኢሳያስ እዚኣ ትሪእዋ ዘለኹም ፅልኢ ኣብዚ ዋን እዚ ዝጥቀሙላ ዘለዉ ፈላሌኻ ነቲ ሃገር ንምውዳቕ እዩ ኣብዚ ዋን እዚ ኣብ ኤርትራ ኣብ ልዕሊ ፖለቲከኛታት መራሕቲ ዝኾነ ዓይነት ስምዒት ክህልወካ ይኽእል እዩ ምስ ኢትዮጵያውያን ተሓብረሉ ምክንያት ግን የብልካን እዚኦም ሰባት እዚኣቶም ናይ ብሓቂ ካብ ኤርትራ ፍርህን ተስፋ ቁርፀትን ኣብ ምንታይ ኣብፅሒዎም ኣሎ ሕልፍ ዝበለ ደረጃ ፅልኢ ሕልፍ ዝበለ እየ ዝብለኩም ዘሎ እንተዝከኣል ነይሩ ነዛ ኤርትራ ሲ ከም ሕሱም መደምሰስዋ ገሊኦም ኤርትራ ምስ ሕቲ ትሰርሕ ስለ ዘላ እስራኤል መፅያ ስጉምቲ ክትወስድ ኣለዋ ክብሉ ከለዉ ገሊኦም ኤርትራ ከምዚ ትገብር ኣላ ፕሬዚደንት ኤርትራ ከም ዝገብር ዘሎ ኣቶም ሰባት ብኢትዮጵያኹም ዝቐንእ ሰብ የለን ብኢትዮጵያኹም ዝቐንእ ሰብ የለን ምናልባት ፅርግያታት ኣብ ኣዲስ ኣበባ ጌርኩም ዘለኹም ፍሉይ ምዕባለ ዝገበረኩም ከይመስለኩም ዝበዝሕ ህዝብኩም ክቃተል እዩ ዝውዕል ዘሎ ኢትዮጵያ ዘቕንእ ነገር ዘለዎ ሃገር ኣይኮነትን ኢትዮጵያ ሓደገኛ ሃገር ንሂወትካ ሓደጋ ዘለዎ ሃገር እያ ብኢትዮጵያ ዝቐንእ ሰብ ምናልባት ዳቢስታ ነተን ልጅታት ኣብ ኣዲስ ኣበባ ዘለዎ ጥራይ ዘርኢ ንዕን ጥራይ ዝከታተል ዘሎ እዩ እምበር ኣብ ኢትዮጵያ ሚልዮናት ህዝቢ ተመዛቢሎም ሚልዮናት ህዝቢ ብድኽነትን ብሽግርን ኣብ ሕማቕ መናብሮ ዝነብረላ ዘሎ ወፊርካ ብሰላም ዘይተኣትወላ ዓዲ እያ ብፅርግያ ካብ ሓደ ቦታ ናብ ካልእ ዓዲ ክትከደላ ዘይትኽእል ሃገር እያ እዚኣ ሃገር ሒዞም ኩሉ ሰብ ንዓታቶም ከም ዝቐንእ ዘሎ እዮም ዝገብሩ ንቐፅል ምስ በዝሒ ህዝቢ ተኣሳሲሩ ኢትዮጵያ በብዓመቱ 3 ሚልዮን ህዝቢ እናወሰኸት ትነብር ዓዲ እያ ስለዚ በብዓመቱ ሓንቲ ኤርትራ እናወሰኽና ኢና ነበር ዘለና በርባሕሪ የድየና ኢሉ ምስ ቁፅሪ ሕዞ ፈቲኑ ነይሩ ቀዳማይ ሚኒስተር ከም ቅድም ኢሉ እውን እቶም ፊልድ ማርሻል ኢታማጆር ሹም ብርሃኑ ጁላ እውን ብሄራት ሶሪ ክምለሰኩም እየ ድሓን እዚኣ ንቐፅል ህዝቢ ን200 ሚልዮን በርባሕሪ ፈፂሙ ክኸልክሎ ይግባእ ኢሎም ልክዕ ከምቲ ኣባና ናይ ጆኖሳይድ ምውላድ ስራሕቲ ዝሰርሕ ከሎ 5 ሚልዮን ን100 ሚልዮን ዝበል ስልሒት ቁፅሪ ከምኦም ዓይነት ተርእዮታት ተጀሚሮም ኣለዉ እሞ እቲ ናይ ዓሰብ ጉዳይ ናበይ ገፁ እዩ ሕዚ መጀመርያ እዚ ቁፅሪ እዚ ናይ ጆኖሳይድ ኣዋጅ ዘረባ ዝበዓሉ እንታይ እዮም ዝብልዓ ዘለዉ 3 ሚልዮን ኢና ንውስኽ በብዓመቱ ህዝቢ ኤርትራ 2 ሚልዮን እዩ ወሲኹ ተተባሃለ እውን በቲ ፕሮግሬሽን ሚን ካብ ናይ ፖፑሌሽን ገለ ተወሰነ ክውስኽ ይኽእል እዩ ስለዚ 2 ሚልዮን ውሒጥና ግዝኣት ክንውሕትና እዮም ዝብልካ ዘለዉ እዚ ጆኖሳይድ እዩ ከምቲ ንኣና ናይ ባዕሎም ቁፅሪ ፈጢሮም 95 ሚልዮን ን5 ሚልዮን ዝብልካ ተመሳሳሊ ዝተቐየረ ነገር የለን ስለዚ ንሕና በዛ ህዝቢ ስለ ዘለና ብዛዕባ ልኡለነትኩም ኣይግድሸናን ዓለም ለኸ ሓቂ ኣይግድሸናን ድራማ ሚስና ድላይና ክንገብር ንኽእል ኢና ብካልእ ኣባህላ ፈረንሳይ ነዳዲ ዘይብላ ኮይናስ ኖርዌይ ነዳዲ ትልዋ ናይ ኖርዌይ ህዝቢ ቁፅሪ ውሕድ ስለ ዝኾነ ንሕና በዝሕ ኣለና እሞ እቲ ነዳዲ ንሕና ኢና ነውፅኦ ክርጥፉ ማለት እዩ ወይ ብካልእ ኣባህላ ናይ ጀርመን ቁፅሪ ፖፑሌሽንን ብዙሕ እዩ ስለዚ ፊንላንድ እዚ ናይ ፅሕዲ ሪሶርስ መምህር ኣብርሃ ዝብሎ ዘሎ ቆል ሓንቲ ዘረባ ይትውስኸሉን ኢኻ
تزربا نمنتاي علامة يتقاموا لهم زلون أبي أحمد انتاي حسابكم زلو صبغ زخونه مجلسي أقل جلسي نبي حكي خات سنبد أبز خاصم عوا متهم تسفى مغرط زخونه يوفرم غازا باغداد كجبراي إلو أبصاب يبونيو نزم بقس غيرنا لما نحنا بزح نزارب نيرنا لو مكن بقافو أم مأخل بايتو بارلمان نايت هاجرتي نيرترا تنكيو والله لك أخمن كم يوكرين ما نمزدن قصكم كويناس نبرا نزق وش تخدي حوج زبالاتني انتاي زبل زي حجة ريوز اللهم نتي أبي أحمد زبلوني إرتراويان سلزي نقري سلمنتاي أقانين كاتو نقرو مالخا أبي أحمد كولا حنتي بلن دنجيس قلنا يو نابليك من زفتن زلو زبع القبع تقاومي زيجي أبي أحمد قبل عليه إرترا انتاي كقبر كم زلي بتتفل عليك علاتنا نقر خلو انتاي مزبل زلو أبي أحمد المعب عليه مسحنا شرك الناس حتى زلو يمزبل زلو نتي قامقانا أبي أحمد كم زلا تنز ترقم زلو دما تقانونو لغاز قد دايزي آتم سبات نيب حقيقة من يوتي إرتراوي من يختي كالوكم ردابينا أبزي حنت فيديو نيرا محجز بالوا حقيقة أبكم مقطعتو يدلني خاقن حقي وزي زربازي حقي نيرو زيوم كو تقراي تسعر ترى يكونون لهم تقارو إناون كويلهم أزي يدما كحدت زبال لغامت زقال علو بتحت طاولا زخفولو زنبورو زقالو صلو غيزي بصيحنا لنا اننا صمدو نصوع ፖለቲከኛታት ስርሖም ክሰርሑ ከብድ ሓደራት ዘጎናድዎ ጽምዶ ኣይክህልወናኒ ሰላም ዋጋ ይሓትት ክንከፍለሉ ድማ ሕጂ ኣብዚ ክንሪዮ ከለና ትግራዋይ የምባል ወላ ትግራይ ትዕወት ምባል ንሱ ትግራይ ከማን ፀገም ኮይኑ የለና ኣብዚ ዋን እዚ ትግራይ ትዕወት ክዝብል ዝነበረ ገለ ክፋልናቱ እንታይ ዝደሊ ዝነበረ ጥፋት ናይ ኤርትራ ዝደሊ ዝነበረ ትግራይ ተዓዊታ ናይ ኤርትራ ክጥፍኡሉ ደልዮም እዮም በሪ ሕጂ ኤርትራ ምስ ትግራይ ጽምዶም ዝገበረት أقرأ أمس أبيهم كوينهم زلوا سلازي إنت تقرأ تعود زبل زنا برا بعند رؤسو دنقاس أنا يتجارو زي كونه نير تراخد فول دليل أجد ما أبكت تفسر زلوا أبي عوات يوم زبل زلوا أدم تجارجن أي بحكي هتجرم لهم يبقى عم بكيار نايك زي زلوا مثلاً بهرات نعنا أيو كلنا انتهى توقصها أنا تبلين حوائيو واحد تقرأ حوائيو تي هداري بحوائيو እንኳን ኤርትራውያን ሱዳናውያን حوات እዮም አው ጅቡቲ ዘለው ሙስሊም حوات እዮም አነ በሰላም የዝነብር በሰላም ክነብር የዝሰርሕ እንታይ ለካ እንታይ ቀጭቀጭ ብለካ እንታይ ዓውጾጽ ብለካ ኸሙ ዓውጾጽ ዘብሎ ናበስ መራኺ ዓድደኝ ይስመራ ዘይክብ يحواتي عندي عد حواتي ስለዚህ طوعي ፖለቲካ كنا نسقون زلنا نبعك تتريوسي نبقى معنو أشجاريو منيو تي إرتراوي منيو تي تجراوي نخت بفلاي زوم مس تجراي تعوز بلوزنا برجل مع بوليتيكا هات مس أبيت أميدهم زلوا كتريهم كلها نبحكي زدن وكازيوم سكمي جيروم زعبير ترى زارب مورال زلوم يخاطبل بحفشة بوليتيكا غير كله زيك يرو تابعتهم من البات سبسس فاصل زقرته أكم زعانة بوليتيكا وديقو إصحاب تشحن عسران شو تناي بحق عن قصة تكون هامشو واو انت هون كان عايز قرب عطي ما قصة سخافين كاس عمنتي عنا ما قصة سرحتي الناس عمنتي كتوزعني حاول صورة نقر الرأي أسلي كالي نعم وكرم عيني نأخذ أبدا زينة زينة خم حلال حلو يا مو نش هيك أو من قصة إني أنا كل خصني متى قريب ولا لا نش جازتنا نش ناتو خستك نقول لنا ناتو كامباني تدخني نش ناي مسحاقي خنقول لنا بتو عد مسحاق تدخني نسخة مسحاق لك السبيع عدي مقلقل كم زي خستاي زينة خان سخاء كم حلال فما عليه اوكي نسخة ناي من قصة سرح نش ناي ولكي سرح لها عايز شل عين فلتها نسوى وريدي قالت مرتودي صحافي تزهونس أبعيز بلا زينا ديكونا جلسي أبزم ناي تلفزيون مسكوت جل جل ديكونس كابز ماس ميدا وتزبلس كومنتات تزعتو تبونير انتي الصحافة على دي እዚ
ሕዝቢ ፖለቲካ ዓዲ በቃ ግልጽ ዝኾነ ፖለቲካ ንርለናቲ መንግስቲ ምዃን ምፅሓፍን ምንባብን ደልዮ ይኮነ ናብ ቲክቶክ መፂኻ ደስ ዝበለካ ተዛሪብካ ትኸይድ ከምዚኣ ወዲኻ እታ ፖለቲካ ብዝሓለፈ ድማ ብርጌት ኮንካ ንኣዲስ ኣበባ ኪድ ዝብል ዝበሎስ ብገንዘበይ ድየ ከይደ ቃላት ዝበሎም ኣብ መወዳእታ ሰቢኾም ነዚኦም እዮም ኣማዕቢሎም እዚ ድመስል ፖለቲካ ናይ ኤርትራ ናይ ደንበ ተቃውሞ ዘፍረይዎ ውፅኢት እዚ ኢኻ ክትብል ትኽእል በቲ ካለ ግን ድልድል ዝኾነ ሃገራውነት ኢና ንርኢ ዘለና ናይ ሎም ማርሳብ ዝጉዳይ ላይ ግበሩ ርኢቶኹምን ሓሳብኩምን ግደፍ እናበልኩ ከም ወትሩ እዚያ ደርፊ ክገድፈኩም ፀሊሙ ቀይሑ ከይትምታ ሓፂሩ ነዊሑ ከይትምቱ በቃ ከይርዩለይ ንሓመደይ እወንስ ባሕረይ ኣታመንዩ ንታሪኹ ዝርስዕ እንታይ ኮይንዩ ዘይብልዖ ዝጎስዕ ከይመስሎ ንዓሻ ከይመስሎ እዚ ክዝብስ ኣብ መትከሉ ዘሎ ኣሙን ቀልቡንወ ዓዲ ዓደይ ይብላሎ ስኹዓ ኩላ ደመይ ባሕረይ ታሪመይ ኣሙን ቀልቡንወ ዓዲ ዓደይ ይብላሎ ስኹዓ ኩላ ደመይ ባሕረይ ናይ በይ